سلام فتوات تخاتلتي نايماينا يوتيوب channel استيلو معانتي بناي حان تحافتنا تاريك كجمرا لكم لينا تبهال لينا قوى سالسان حموشتان زعيد ما خوينا تعيز بهال مقبت بلع صحتنا بلتون أكلا مقصاص تقبر بحافة شاخو اللي تقورو تخكل خمس خونا جيرعيا تحسب أب كربا جيزيقن حدشت نقرات كتستبهل جميرة قلل بزولو أنا أشتن ملكتاتي جميروا كل جزء بزي مقرات إدخما نيرو نساقن سراحنا متجنا يوتولو نيرا صحتنا بلت دما هندوتاو زخوانا نايتوارك أنزاك قبرلا جميرو نازئون أدا أصاي سلزبالا شهوية تبن نيرا بحار سمعتاتا ونك آيروا هواتنا خابدة سلازمتاتي لا تدمدمو إذو خلو شلالي لاتو دحار نقرات النباسو يمتو نقوهو أب مقات امتاك أنزاك قبرلا يجمر بترقاقا مسعى الحزا صغور رساون كرقف يجمر إلو أون بزي مخنات ساطن يسمعان أبسرح تخورت السنن نيرا حدا معالتي تحت كاب زبالة درجة تودع أمو تقاما إيدات سبر أزيا سنبيدا وخما إلو يوك قلل زبالة أولا دقا عسميك سبر خيلو تبل اسمال سي حسرات فيتامين ديك أسفق سمتان ندخموس لتنحيو لينا بينا يا خوانتن أبزي حانساب زي نستوعلو نقريو ببزهي أب عالم لخل على حد بيليون سوات حسرات فيتامين دا اللو أب هاجري أمريكا تراح أربعان كل تنميتاوي زخون من سيات بتحط فيتامين دينا تساغير كو اتزخافا نقردن مبزحتيوم منن جنزابن أفلوتن زي بلو مخانوم يو فيتامين دي نايت أحي فيتامين تواهيلو وني فلاتيو أعتم تخون سرعة مكل خالخم سمعيتاتخم بوالا أون تعنا لبخم يقواز رأيو أبز أوان جن أخل فيتامين أين ركبن زالنا مخنياتو مبزحتو نشورها نقرات أو وشت جزاز تدرخص لزخنا صح أين ركبن خالي أب كنت تفترة أو منش فيتامين دي تمسرح مقوتاتنا نبلع سلازي لومي بزعوا فيتامين دي زول حقك نقربكم يا نمنتا يوم بزحات سبات بحزرة فيتامين دي الساقي جلو نمزحتهم سبات عشيز زبلوا ملكتاتن بزبالة زجمات كيرا فدا بخاميكا من استحاقلن كنريئنا كابتن كيف لوتو حسرة زقات منزلو حاربي لسوات كتخونو تفولدو نخيد تكاقا زارس هم فتشوا نابتن ملكتات حسرة فيتامين دي كبلكو مبزحتو أمس إرقانن تغطن زي تبو عدلن إنا بالهم شلال تبووميهم أكلنا فيتامين دي كم زدليون زي فولتو سوات بزحات يوم اتو نايمة جمعتا ملكت حسرة فيتامين دي دخامي قبرلكم ولا موليتي أخل دك أسرخبكم تالعي لهم إنا سرحهم كم زحادركم أزيو دخام يسمعكم نقحاتهم كتخوني لهم بون أبلعلبون دقاقمهم تساتيو دهر ساعات جن أكالهم قطار أبيكم دخام كم يسمعكم تستغلوا نمنتاي مسلكم هو فيتامين دي حايل نمركاب أزي أقداس نطرة نقري اندهر تحت متن فيتامين دي حالو زحاتا حايلن حضور دخامن يهلو اتخالع ملكت دما حزرة فيتامين ديك أنزاج واداي تسمعكم يفلتلو بزي قلم مخنات أب إقروخم أب شوقهم ويدما أب إيدهم كان زي قبرلكم دو وانا زخون عينة سراح كي سراحهم أو عرفت إنهالهم هوني خلي بزحات سبات زقمتوا كاب إرقان ويدما أبزي حاكم مسرحان زمت زيوز يولي وتخكر جن حضرات فيتامين دي اتتنقق خوني خلي فيتامين دي نترى نقرات جوادا أزي طعام نترى نقريو أو أكلاتنا حضرات فيتامين دي اندحر دا أقاتي ممكن زي قوارص أنزا جوادان دخامن يسعب أب حدا مصنعتي كم استرخوا سواء حدا ميتاو زخونو حضور نايتوادك أنزازل لوم سبات زحاتا متن فيتامين دي ترقيمومي سلازي إتما بقى سيازي تفلتس سمعناك أنزا عن بخوة مالعليا حضرة فيتامين ديك تخون تخليا سالسا ملكت حضرة فيتامين دي دما أنزا مقات امتنقان أنزا عاسمنيو إتحادقنا زبها الملكتيو فيتامين دي كالشينا عصمتي كماتن يرد بزي زقن عصمتنا دخوماتن تسبرتني يوم زخون بخامي تفرطوو ملسخون قدامي زي تفق أنزا عن بحوغ يحلو خالاي دما نقوه مقات انتخون أولف يبلكم مالات معصافن مزرقحان أزيو أتقامي قبرو سالساي دما ناي سبرات حدقا زلعالي يخون إذن مالت قليل بزغل ملكعو وديوكم سبرات عصمك قاتمكم يخلي تحيت متن فيتامين دي عصمنا يمسبار حدقا عج في قبرو نازي دما بغللو نايدن برمرا بمقبار راح متن فيتامين ديك تفلتوونك تستحقلون تقوليكم راوعي بترقاقان بحمان تتحازو إلوون أصل قلتفو يحاولكم منيو أصل نخحاو أوارح إلوون نوح زبالة جيزي وصيدو لهم يفلتلو سعالخا بترقاقان تحزوكم ديا فيتامين دي سرعات مثل خال كابزات أنكر نطرة نقرات اتحادي اندحر ما أكلنا متن فيتامين دي نتشيقن بافتيريان وفيروسن مثل خال عام وونز دخام يجخون ما زنعتات كم زريوو
ትሑት ቫይታሚን ዲ ዘለዎም ሰባት ብቐሊሉ ብሕማም ይልከፉ ካብ ረኽስታት ንኽፍወሱ እውን ብዙሕ ግዜ ይወስደሎም ኢሉ እውን ዝለዓለ ሓደጋታት ከቢድ ናይ ዝበሃሉ ሕማማትን ይህልዎም እቲ ሓምሻይ ምልክት ሕፅረት ቫይታሚን ዲ ምቅያር ስምዒትን ፀቕጥን እዩ ብዘይ ምኽንያት ድብር ኢልኩም ይፈልጥ ዶ ንቕሓት ምስኣን ምጭናቕ ክገርመኩም ቫይታሚን ዲ ምስቲ ናይ ሓጎስ ዝበሃል ሆርሞን ወይ ድማ ሴሮቶኒን ብቐጥታ ዝተተሓሓዘ እዩ ዝተሓተ መጠን ቫይታሚን ዲ ምስ ዝለዓለ ሓደጋ ፀቕጢ ድብርትን ስእነት ትኹረትን ብቐጥታ ዝተተሓሓዘ እዩ እዚ እውን ሓደ መጽናዕቲ ከም ዝተረኸበ ሕፅረት ቫይታሚን ዲ ዘለዎም ሰባት እቶም 75 ሚእታዊ ዝኾኑ ፀቕጢ ናይ ምምዕባል ሓደጎም ኣዝዩ ዝለዓለ እዩ እቲ ሻልሻይ ምልክት ድማ ናይ ፀጉርን ቆርበትን ፀገማት እዩ ሕፅረት ቫይታሚን ዲ እንድሕር ሃልዩ ፀጉሪ ኣዝዩ ክቐጥንን ክረግፍን እቲ ዓብዪ ምኽንያት ይኸውን ቆርበት እውን ደረቕ ኮይኑ ክቀራረብ ክገብር ይኽእል ሕፅረት ቫይታሚን ዲ ዘለዎም ሰባት እውን ፈፀጋ ናይ ምምዕባል ሓደጎኦም ኣዝዩ ዝለዓለ እዩ መጽናዕትታት ከም ዘርእይዎ ኣብ ዕቤት ፀጉርን ጽገና ዋህዮ ቆርበትን ቫይታሚን ዲ ዓብዪ ግደ ከም ዝፃወት ረኺቦም እዮም ስለዚ ፀጉርኩም ብቐሊሉ ካብቲ ንቡር ዝነበሮ ብዝተፈለየ መልክዑ እናረገፈ እናተመዘዘ ዘጸግመኩም እንድሕር ኮይኑ ብቕልጡፍ መጠን ቫይታሚን ዲ ምርመራ ብምግባር ክተስተኻኽልዎ ይግባእ እንድሕር ካብዞም ዝረኣናዮም ምልክታት ዋላ ሓደ ኣስተብሂልኩም ኮይንኩም ሸለል ከይትብልዎም ኢኹም ሕፅረት ቫይታሚን ዲ ሰባት ካብ ዝሓስብዎ ንላዕሊ ሓደገኛ ዝኾነ ፀገም ጥዕና እዩ እቲ ጽቡቕ ነገሩ ግን ብቕልጡፍን ውፅኢታዊ ብዝኾነ መልክዑን ምስትኽኻል ይከኣል እዩ ጽቡቕ እምበኣር ከስ ክሳብ ሕዚ እቶም ጽልዋታት ሕፅረት ቫይታሚን ዲ ርኢናዮም ኣለና እቲ ሕቶ ብኸመይ ነስተኻኽሎ ዝብል እዩ ሓደ ብሓደ እናረኣና ሕፅረት ቫይታሚን ዲ ብትኽክል መንገዲ ነስተኻኽሎ ቀዳማይ እቲ ብሉጽ ተፈጥሮኣዊ ምንጪ ፀሓይ ብርሃን እዩ ካብ 50 ክሳብ 80 ሚእታዊ ዝኸውን ቫይታሚን ዲ ንረኽቦ ካብ ፀሓይ ብርሃን እዩ ቆርበት ደቂ ሰባት ናይ ፀሓይ ዝቃልዕሉ እዋን በቲ ካብ ፀሓይ ዝመፅእ ጨረር ፀሓይ ብርሃን ተበጊሱ ቆርበት ብዙሕ ቫይታሚን ዲ የዳሉ እቲ ፀገም ኮይኑ ዘሎ ግን መብዛሕትኡ ሰብ ሙሉእ መዓልቲ ኣብ ውሽጢ ገዝኡ ኮይኑ ግዚኡ ዘሕልፎ ናብ ደገ ኣብ ዝወፀሉ እዋን እውን ሰንስክሪን ተጠቒሙ እዩ ዝወፅእ በዚ ምኽንያት ቫይታሚን ዲ ንኸይስራሕ ዝዓግት ነገር እዩ ጸሊም ሕብሪ ቆርበት ዘለዎም ሰባት ማዕረ ቫይታሚን ዲ ንኽስራሕ ዝበለፀ ፀሓይ ብርሃን የድልዮም እዩ ብኸመይ ኢና ካብ ፀሓይ ብርሃን እኹል ቫይታሚን ዲ ምረከብ እንድሕር ኢልኩም ድማ ኣብ መዓልቲ ካብ 10 ክሳብ 30 ደቂቓ ቆርበትኩም ቀጥታ ናይ ፀሓይ ብርሃን ክረክብ ግበርዎ ብመስትያት ሓሊፉ ዝመፅእ ብርሃን ውፅኢታዊ ኣይኮነን ስለዚ ብርህ ዝበለ ሕብሪ ቆርበት ዘለኩም ሰባት ካብ 10 ክሳብ 15 ደቂቓ ጽልም ዝበለ ሕብሪ ቆርበት ዘለኩም ሰባት ድማ ካብ 20 ክሳብ 30 ደቂቓ ፀሓይ ብርሃን ክልዮ እዩ እቲ ብሉጽ ዝበሃል ግዜ ፍርቂ መዓልቲ እዩ ገጽኩምን ኢድኩምን ዘይኮነ ጥራሕ ዝጸለወስ ኢድኩም እግርኩም ሕቖኹም ብደንቢ ፀሓይ ብርሃን ክረክብ ኣለዎ እንድሕር ቁሪ ኣብ ዘለዎ ቦታ ትነብሩ ኮይንኩም ፀሓይ ብርሃን እኹል ኣይኮነን ካልኣይ ድማ ብቫይታሚን ዲ ዝሃፍቶሙ ምግብታት ምብላዕ እዩ ምግቢ ጥራሕ ሙሉእ ብምሉእ ከስተኻኽሎ ኣይኽእልን ግን ከረድአኩም ይኽእል እየ እቶም ብሉጻት ምንጪ ቫይታሚን ዲ ዝበሃሉ ዓሳ ከምኒ በዓል ሳልመን ሳሪድን ቱና ቀዳሞት እዮም እዚኦም ካልኣይ እቲ ኣብ እንቋቑሖ ኣስኳላ ማለት እቲ ብጫ ክፋል ቫይታሚን ዲ3 ዝሓዘ እዩ ብተወሳኺ ቅንጥሻራ ጸሊም ከብዲ ኣራንሺ ጸባ ኣዝርእቲ ይርከብዎ እቲ ንመዓልቲ ዝበልዓኹምዎ ሳልመን ዓሳ መዓልታዊ ኣብ ዘድልየኩም ቫይታሚን ዲ 100 ሚእታዊ ዝኸውን ክትረኽቡ ትኽእሉ ኢኹም ሳልሳይ ሰፕሊመንትስ እዮም እቶም ብሉጻት ዝበሃሉ መፍትሕታት እዮም ብፈውሲ መልክዕ ከም መሐገዚ ተባሂሎም ዝወሃቡ ንጥረ ነገራት እዮም እንድሕር ሕፅረት ቫይታሚን ዲ ዘለኩም ኮይኑ ምግብን ፀሓይ ብርሃንን እኹል ዘይክኸውን ይኽእል እዩ ስለዚ እዞም ሰፕሊመንት ከድልይኹም ይኽእሉ እዮም መብዛሕትኦም ሰባት ዝጋገይዎ ነገር ኩሎም ቫይታሚን ዲ ማዕረ ይመስሉ ኩሉ ግን ሓደ ኣይኮነን ቫይታሚን ዲ 2 ዝበሃል ኣሎ ቫይታሚን ዲ 3 ዝበሃል ኣሎ ግን ኣየና እዩ እቲ ዝበለፀ ቫይታሚን ዲ 3 እዩ ቫይታሚን ዲ 3 ኣካል ብተፈጥሮ መንገዲ ዝሰርሖ ኮይኑ ቫይታሚን ዲ 2 ግን ብዙሕ ኣብ ስርዓትኩም ኣይጸንሕን ውፅኢቱ እውን ተመሳሳሊ እዩ ሓደ ክትፈልጥዎ ዝደሊ ነገር ቫይታሚን ዲ 3 ኣብ ትወስድሉ እዋን ኩሉ ግዜ ምስ ምግቢ ዝውሰድ እዩ ብፍላይ ትሕዝቶ ስብሒ ምስ ዘለዎ ምግብታት እዚ ናይ ኣካልና ናይ ምውሃድ ዓቕሙ ዝበለፀ ስለ ዝገብሮ እዩ ምስ ቫይታሚን K2 እንድሕር ኣጻሚድኩሞም ድማ ካልሽየም ኣብ ሰራውር ደምኩም ብቀጥታ ናብ ኣዕጽምትኩም ክኸይድ ይሕግዝ ስለዚ ፀሓይን ብርሃንን ኣነጋዋን እቶም ፈውስታት ብምጥማር እኹል ዝበሃል ቫይታሚን ዲ ክህልወኩም እቶም ናይ ሕፅረት ሓደጋታት ክትርፍቑ ትኽእሉ ኢኹም ንክንደይ ዝኣክል ይውሰድ ንዝብል ከከም እቲ መጠን ዋህዮ ቫይታሚን ዲ መሰረት ዝገበረ እዩ ቀሊል ዝበሃል ሕፅረት ቫይታሚን ዲ እንድሕር ኮይኑ ካብ 1 ክሳብ 2 ኣዋርሕ ክውሰድ ይኽእል እዩ ከበድ ዝበለ ግን ካብ 3 ክሳብ 6 ኣዋርሕ ከድሊ ይኽእል እዩ ድሕሪ እውን እቲ ውፅኢቱ ንምርኣይ ድሕሪ 3 ኣዋርሕ ናይ ደም ምርመራ ብምግባር የድሊ ካብዚ
ኣብዚኻ ቫይታሚን ዲ ምውሳድ ጽቡቕ ይመስለና ይኸውን ምኽንያቱ ቫይታሚን ዲ ጠቓሚ እምበር ጎዳኢ ተባሂሉ ስለ ዘይውሰድ ኣብዚኻ ምውሳድ ግን ናይ ባዕሉ ዝኾነ ፀገም ኣለዎ ካብኣቶም ሓደ ካልሽየም ኣብ ደምና ክውህለል ይጅምር ሃይፐርካልሲየማን ይፍጠር ፀፀር ኩላሊት የስዕብ ተምላስን ድኻምን ክገብር ይኽእል ኢሉ እውን ስሕት ኢሉ መጉዳእቲ ልብን ኩላሊትን ከስዕብ ይኽእል እዩ ካብዚኦም ዝበሉ ዓይነታት ፀገም ዝተለመደ ኣይኮነን ይኹን እምበር እዚ ዘጋጥም ሰባት ኣብ መዓልቲ ካብ 10,000 ኢንተርናሽናል ዩኒት ንላዕሊ ንኣዋርሕ ክወስዱ ከለዉ ዝፍጠር እዩ ንመንእሰይ እቲ ዝለዓለ ክወስዶ ዘለዎ መጠን ተባሂሉ ዝተቐመጠ 4,000 ኢንተርናሽናል ዩኒት እዩ ካብዚ ንላዕሊ እንድሕር ወሲድኩም ሃሊኹም ግን በዓል ሞያ ጥዕና ክተማኽሮ ኣለኩም ኣተኣሳሲሩ ዝመፅእ ጠቓሚ ነጥቢ ቫይታሚን ዲኹም ንድሕሪ ተመሊሱ ከይውህደኩም ንዕድመኹም ልክዕ ብኸመይ ክፀንሐልኩም ትኽእሉ ዝብል እዩ ሕፅረት ቫይታሚን ዲ ዘለኩም መብዛሕትኦም ሰባት የስተኻኽልዎ እዮም መልሱ ግን ናብቲ ዝነበሩ ይወርድ ንምንታይ ይመስለኩም ናብቲ ናይ ቀደም ልምድታቶም ስለ ዝምለሱ እዮም እዚ ማለት ፀሓይ ብርሃን ኣይረኽቦምን ግዜኦም ኣብ ውሽጢ ገዝኦም ስለ ዘሕልፍዎ እዩ እቲ ሰፕሊመንት እውን ይዘልዎ ወይ ድማ ይርስዕዎ ናብቲ መጠን ቫይታሚን ዲ ትኩረት እውን ስለ ዘይገብሩ እዩ ሎሚ እዚ ብኸመይ ከም ነስተኻኽሎ ብኸመይ ቀፃልነት ዘለዎ ውሑስ ቫይታሚን ዲ ከም ዝህልወኩም ክንርኢ ኢና ቀዳማይ ፀሓይ ብርሃን ክረኽበና መዓልታዊ ልምዲ ንግበሮ እንድሕር ነዊሕ ክረምቲ ኣብ ዘለዎ ዓዲ ንነብር ኮይና ፀሓይ ብርሃን እኹል ዘይክንረክብ ንኽእል ኢና ነዚ እውን ኣብ ቁሪ ዘለዎ ሃገራት ዝነብሩ ሰባት ብበዝሒ እዱር ዝኾነ ሕፅረት ቫይታሚን ዲ ክህልዎም ዝረአ እዩ ነዚ ቅድም ኢልና ከም ዝረኣናዮ ምንጪ ቫይታሚን ዲ ዝኾኑ ምግብታት ምዝውታር ኣላይባብ ዝኾነሉ እዋን ድማ እቲ ፈውሲ ምውሳድ እዩ ማለት እቲ ሰፕሊመንት ምውሳድ እዩ እቲ ቀፂልና ንሪኦ ነገር እዩ ካልኣይ ብቫይታሚን ዲ ዝሃብቶም ምግብታት ምዝውታር ዋላ እኹል ፀሓይ ብርሃን ተተረኸበ ኣብ ኣመጋግባ ዓብዪ ግደ ንፃወት ብዝተኻእለ መጠን ስብሓውያን ዓሳታት ተዋሓደ ኣብ ሰሙን 2 ግዜ እንተተረኺቡ ጽቡቕ እዩ ሳልሳይ ሰፕሊመንት ኮይኑ በቢግዜኡ ምስትኽኻል እዩ እወ ምግብን ፀሓይ ብርሃንን ይረድኡና እዮም ገለ እዋን ግን እኹል ዘይክኾኑ ይኽእሉ እዮም እቲ ትክክለኛ ኣወሳስዳ ቫይታሚን ዲ ሰፕሊመንት እንድሕር እኹል ፀሓይ ብርሃን ተረኺቡ ኮይኑ ሰፕሊመንት ዘይከድልየኩም ይኽእል እዩ ኣብ ውሽጢ ገዛ ትሰርሑ እንድሕር ደኣ ኮይንኩም ግን መዓልታዊ ካብ 600 ክሳብ 800 ኢንተርናሽናል ዩኒት ሰፕሊመንት ከድልየኩም ይኽእል እዩ ኣብ እዋን ክረምቲ እኹል ፀሓይ ብርሃን ኣብ ዘይብሉ ኩነታት ግን መዓልታዊ ካብ 1,000 ክሳብ 2,000 ዝኾነ ኢንተርናሽናል ዩኒት ዝኾነ ሰፕሊመንት ከድልየና እዩ እንድሕር ምርመራ ጌርኩም ብዝወሓደ ኮይኑ ካብዚ ዝለዓለ እውን ከድሊ ይኽእል እዩ ዘክርዎ ኩሉ ግዜ ንዝበለፀ ምውሃድ ቫይታሚን ዲ2 ዘይኮነ ቫይታሚን ዲ3 ኢኹም ትወስዱ ዝግባእ ኩሉ ግዜ በዓል ሞያ ጥዕና ኣማሂርኩም ክትወስዱ ይምከር ራብዓይ በቢግዜኡ ናይ ደም መጠንኩም ተመርመሩ ቫይታሚን ዲኹም ኣብ ትክክለኛ ድዩ ዘሎ ወይስ ኣይኮነን ንዝብል ናይ ደም ምርመራ ጥራኽ ክትፈልጡ ትኽእሉ ኢኹም ተወሓደ ዓመት ሓደ ግዜ ተመርመሩ መዓዝ ተገበር ናይ ሓይሽ ንዝብል ድማ ቀዳማይ ድሕሪ መወዳእታ ሓጋይ እንድሕር ኮይኑ ድሕሪ ፀሓይ ምርካኹም እኹል እንድሕር ኮይኑ ንምፍላጥ ይርድኣኩም ካልኣይ ድማ ድሕሪ መወዳእታ ክረምቲ እዚ ድማ ብዘይ ፀሓይ ነኪዩ ከይኸውን ንምፍላጥ እውን ይሕግዝ በዚ መሰረት መጠንኩም ብምፍላጥ ከከም ኣድላይነት ክተስተኻኽልዎ ትኽእሉ ኢኹም መጠንኩም ከመይ ጌርና ምተስተኻኽልና እንታይ ኢና ክንገብር ንዝብል ድማ ረብሓታት ጥዕና ቫይታሚን ዲ ክነግረኩም እቲ ቀዳማይ ስርዓት ምክልኻል ዓቕምኩም ዘጠንክር ትፈልጡ ዶ ቫይታሚን ዲ ሰፕሊመንት ዝወስዱ ሰባት ሓደጋ ረኽስታት ስርዓት ምስትንፋስን ብ42 ሚእታዊ ይንክክ ቫይታሚን ዲ ዋህታት ምክልኻል ክንቕሖ ብምግባር ኣካል ብዝግባእ ባክቴርያን ቫይረስን ንኽቃለሶ ይረድኦ ካልኣይን ጥዕና ልቢ የመሓይሽ መፅናዕታት ከም ዝረኣየዎ ትሑት መጠን ቫይታሚን ዲ ምስ 80 ሚእታዊ ዝለዓለ ሓደጋ ሕማም ልቢ ዝተሓሓዘ እዩ ንምንታይ ንዝብል ቫይታሚን ዲ ፀቕጢ ደምን ንምንካይ ይረድእ ነድሪ ሰራውር ደም የውሕድ ኢሉ እውን ኣብ ሰራውር ደም ካልሽየም ንከይውለል ይረድእ ሳልሳይ ንጥዕና ሓንጎል የደንፍዕ ክረምቲ ከኣቲ ከሎስ ይፀቕጠኒ ድብር ይዝብለኒ ዓቕሊ ፅብፅብ ይብለኒ ክብሉ ሰሚዕኩም ትፈልጡ ዶ መፅናዕታት ከም ዘርእይዎ ትሑት መጠን ቫይታሚን ዲ ምስ ዝለዓል ቁፅሪ ፀቕጢ ድብርትን ሕማም ምርሳዕን ዝተሓሓዘ እዩ ስለዚ ቫይታሚን ዲ ክለዓል ከሎስ ዓፅሚ ጥራሕ ዘይኮነ ክርአየና ዘለዎ ምስርዓት ምክልኻል ልብን ሓንጎልን እውን ኣዝዩ ጠቓሚ ከም ዝኾነ ምርዳእ የድሊ መጠን ቫይታሚን ዲኹም እንድሕር ተስተኻኺሉ እንታይ ከጋጥመኩም ይኽእል ቀዳማይ ሓደጋ ሕዱር ሕማም ይውስኽ መጀመርያ ፀቕጢ ይመስለኩም ይኽእል እዩ ድሕሪ ዓመታት መጠን ቫይታሚን ዲኹም ተዘይተስተኻኺሉ ሕማም ልቢ ሕማም ሽኮርያ ዋላ እውን ካንሰር ክርከቦም ይኽእል እዩ ቫይታሚን ዲስ ቫይታሚን ጥራሕ ኣይኮነን ኣብ ኣካላትና ልዕሊ 2,000 ጅናት ወይ ከዓ ዘርኢ ዝቋፀር እዩ ካልኣይ ጨዋዳታትኩም ስለ ዝደኽሙ ብተደጋጋሚ ትወድቁ ናተጓዓዙም ፀኒሖም ዋላ ጠጠው ኢሎም ዝወድቁ ሰባት ትፈልጡ ዶ ፀገሞም ኣብ ዓፅሚ ጥራሕ ዘይክኸውን ይኽእል እዩ ጨዋድኣ እውን ዓብዪ ግደ ኣለዎ ስለዚ መጠን ቫይታሚን ዲ ምትዕርራይ ኣገዳሲ ነገር እዩ
ኣብ ዓበይቲ ሰባት እሞ ዋላ ንእሽተን ወዲቖም ክሳብ መሓጎፎም ምስባርን ሞትን ከስዕብ ይኽእል እዩ። ስለዚ መጠን ቫይታሚን ዲ ምትዕርራይ ኣገዳሲ እዩ። ብተወሳኺ ቫይታሚን ዲ እንድሕር ብጊዙ ተዘይተስተኻኺሉ ሕማም ምርሳዕን ኣውቶ ኢሚዩን ዝኾኑ ፀገማት ከስዕብ ይኽእል እዩ። እቲ ጽቡቕ ነገሩ ግን ቫይታሚን ዲ ሙሉእ ብምሉእ ምስትኽኻል ይከኣል እዩ። ከመይ ከም ዝተኻኸል ድማ ፈሊጥኩም ኣለኹም። ንምንጥቕላል ዝኣክል ከከም ዓይነት ቆርበትኩም መዓልታዊ ፀሓይ ብርሃንን ረኸቡ። ከም ስልኻን ዓሳ፣ ኣስኳላ እንቋቑሖ፣ ቅንጥሻራ ዝበሉ ብቫይታሚን ዲ ዝሃብቶሙ ምግብታት ብልዑ። እንድሕር ኣድላይ ኮይኑ ድማ ሰፕልመንት ውሰዱ። ተወሓደ ዓመታዊ ቫይታሚን ዲኹም መጠንኩም ንምፍላጥ ተመርመሩ። መጠን ቫይታሚን ዲኹም ብምስትኽኻል ናይ ህይወትኩም ጥዕና ዘለዎም ዓመታት ክትውስኹ ትኽእሉ ኢኹም። ስለዚ ናይ መወዳእታ መጠን ቫይታሚን ዲኹም መዓስ እዩ ነይሩ? ኣብ ኮሜንት ክደፍለይ። እንድሕር እዚ ቪድዮ ሓጋዚ ኮይኑ ረኺብኩምዎ ተመሳሳሊ ናይ ጥዕና ትሕዝቶ ንክትረኽብሉ ሰብስክራይብ ምግባር፣ ቪድዮና እውን ላይክ ሼር ምግባር ከይትርስዑ። ብኻሊእ ተመሳሳሊ ትሕዝቶ ክሳብ ንራኸብ ሰሰናይ ንዓኹም።